سلام كوران كبراتنا زي يوتيوب channel تخطنا خميت صنحنا زوان زبولكم حطرتن وانا ون حبريتات حزلكم قريب لهو كسام ودا تحبيركم تصنحوا إيرترا ودو وفري تخفيتنا له إلى تقديات مس إثيوبيا استأسسر خوينو خطنا وملكعونا له أبز زورازي إزنا زينا مدبنا بوغن مينستر زينا إيرترا علاوي زخنا حدش حبريتها كقروا لكم يو وانا جنفانن أول لقى أو كل الأوروميا برت عاتقهم اسمه أخلاي منجستي أو زركب سراوي تحرنة أورومو ويدما وانا جشني أول لقى إنك أسقسيو أبز ولا حيل فانو كسقريبو تخصيص تسمع بسراوي تحرنة أورومو ترايزي كونس بورد مرجعات مزجيو بحقه منجدي زنك أسقسنا أتو داود إبسا وانا جونيو أمهار مينستر قدامي مينستر أو قدات مرا أفريقيا أتو جيتاچو ردا بورتعنا قفيتها زقربولو نتግራይ ምስ ሶማል ራያ ድማ ምስ ፑንትላንድን ዘነጻጽርሉ መልእኽቲ ብዙሓት ይዘራርበለው እቲ ቀዳማይ ፕሬዝዳንት እቲ ክልል ዝነበረ ኣቶ ጌታቸው ረዳ ኣብ ልዕሊ ፕሬዝዳንት ጀነራል ታደሰ ወረደን ኣብ ጉዳይ ራያን በርቱዕና ቀፊታ ስሚዑ بسربنا يتصوتوا نور فيديوهات نعلم زجرمة نا إكواتوريال غيني سبب سلطان زنبرة بالتازار إيبانك إنغوغو قديات أبيت فرد خرد حرم صنحو أمو داتا جبننيا تباهلون أبقالي نيوت أزينات دما يوكرين مس روسيا أبزعتو توج أبز حلفوا 3 عامات أقواني فوا زي فلت أب تاريخون اتزل على استباهلنا ميسايلات جتن كومون درون متقعت تفصيموا بزعبازن كالوت حبريتات تنلونا حبيركم نصنحو ودو وفري تخفيتنا له إيرترا أبز حلفوا وانا تتحيزوا بتصبغ استودبن استدراجوا وانا وفري تخفيتنا له خبل منجست إيرترا فليتو أو ويب سايت منستر زينا أتهجر استزرق حسفح صحف أبز حلفوا وان أبلع لإيرترا قلوتن استودوا وفرتاتن تألمي الرأي خمزلو يجلس زوم وفرتات تألمة تباهلهم زلو مس إثيوبيان كأتنا كرنا أفريقيان تتحيزوا زي الرأي مخانم تصحف زرد مس إثيوبيا بستاسسر إيرترا أوشتو قداي تهجر إذا تأتو كون نعيد كتبا إثيوبيا كتعنا غفت سعرية زبلت دقاقا مخصي كم زغرب لا تجريتو مسكتنا غرنا أفريقيا بستأسسرهم بتمسسالي قبل على إيرترا وغسا إذا أتونت كم سمع زحبر التصحف أبز تلاعلهم استبها الحدوثات إذا أتونت ملسيه بولا إيرترا وش تقديات تدخون هاجر إذا أتيا كم زي تفلت زجلت التصحف إيرترا إذا تأتي ألا بموالك سي زغرب وجنات تاريخ وحقتها تتهجر إن عوارو لإيرترا نقطنا ومتحبار زلوا رأي إيدنا قرون يبل إيرترا نعبيت إثيوبيا تقطنا بزتعنا غف ملكو إذا تلا زبلو سبات تاريخ زي فلتو يوم إيرترا زحلفته بزح ورد يبلنا يقال تاريخ النزي أير إنيبل إيرترا خبتن بيبس التوادبن 3 هجرات مالت مس إثيوبيان جيبوتن تواجيايا بتماسسالي مستقب معدو قيح بحر التركب يمنون بقديات مسلواننت دسيتاتن تواجيايا أوزوان زيل على مريت إثيوبيا حزالا إثيوبيا خي ترجع تسرح لها مستوى مس فيدرال منجستي أو بوليتيكاوي مسح من زاتو بوليتيكاوي وتدرون مرحت تجراي جنبارت فترة لأبزلو غساي غربا يخون بر إيرترا نزوم كستات زياتو ما يتقبلون استودو وفرتات سرعة علمن ورت على أن يوم تبل بفلايد ما خصابلو متقاطيلو أبز قتله وجه نحد السودان إذا أتونت إيرترا بزحي لعل يخون بر إيرترا نزو قسازي أي تقبلن فتيمز فولت أنا قريب لين علامة قط أنا وحبريتها بمتحوار عبيتن بر إذا أتونت النايكالو ترأي لمعت معن كافي كونن كبل ملس تهب أنا جنفانو نول لقى بكل أوروميا برتا عتيقهم اسمه أخلاي منجستي أو زركب سراوي تحرنة أورومو ويدما أنا جشني أول لقى إنك سقسيو أو زبولة حيل فانو كسقريبو تخصيص تسمع بسراوي تحرنة أورومو ترايزي كونس ببورد مرجعات مزجيو بحقه منجدي أبزن كسقس نياتو داود يبسا أنا جونيو أول لقى بعد كيزن كسقس حيل فانو دوبسا غيرنا بتخاب زاتو دويس تولتنا يتخاوي مخانم جن كتاب حجي تفلتن زخونه يكون جنا أنا جفانو ولا جامت قعدت فتيمولنا كبلهم مجلس صوتيو اتني أنا كسيس تسمع فانن أونجن زرب جميرهم يوم بزبل حبريتها دحر مسمعويو أونج أما قلتيو أبزوا مرا ولا جا نايكل أوروميا زنك أسقس فانو ولا جا إلون جزاء رأسه زوعن عتق حيلي تختتالي متكعتها تكايد الليلو أونج فانو ولا جا بمنجستي زدقف عتق جل أي خبل بمجلات قبل على سلامة وهزوتات فتيمو زبلنا حيلتها تسقم تقتل الليلو اتفانو ولا جا تبهيلو استعتق حيلي أما مرا ولا جا زي من الرجع بمفتار أبتخاوي تختتالي متكعتها كم زفت أما قلتو كان محجوم بتمسسالي فانو ولا جاب زبل كسي بتوسخناي بجال مرو زمرح سراويت حرنت أورومو اتي بقاتو داود يبسا زمرح أونجون وقعوا مجلس موسو يذكر أونجنا لهم مجلس إذا حيل فانو أو ولا جاب زعوا زكايدو من قصاص نبارت بلتقنا حتى تجيرو ولا فانو ولا جاب من قص دقف خجبرو لخمس أنح زفلت أونج نزل تجبار زب التري خمس خوننا قاليتو بتخالي وجن دم حيلتات من قص عطوقات فانون كمون تواقعت سراويت حرنت أورومو أب حد جنبار وج مستراخبو كم زواجو ينجر كم عملت نزل ما أبكاوي
ደራ ሰሜን ሸዋ በተደጋጋሚ ዝረኡግ ይጥቀስ ካወገን ሓይልታት ፋኖ ድማ ኦነግ ሸኔ ዝዕጥቆን ዘውድዎን መንግስቲ እዩ ዝብል ወቀሰታት ኣለዎ ብተመሳሳሊ ድማ ኣብ ቀረባ እዋን ንድሓር ካወገን እቲ ናይ ጃልሞሮ ሰራዊት ሓርነት ኦሮሞ ከምኡውን ናይ አዲስ አበባ ኦነግ ንፋኖን ኣብ ኦሮሚያ ዘውድዎ መንግስቲ እዩ ዝብሉ ክስታት ተሰሚዖም እዮም ንትግራይ ከም ሶማል ንራያ ድማ ከም ፑንትላንድ ክሲ አቶ ጌታቸው ረዳ አማኻር ሚኒስተር ቀዳማይ ሚኒስተር አብይ አሕመድ ኣብ ጉዳያት ምብራቅ አፍሪካ አቶ ጌታቸው ረዳ ብርቱዕ ነቐፌታ ዘቕርቡልን ንትግራይ ምስ ሶማልያ ዘነጻጽሩሉ መልእኽቲ ድሕሪ ምዝርግሑ መዘራረቡ ኮይነሎ እቲ ቀዳማይ ሚኒስተር ፕሬዝዳንት ክልል ዝነበረ አቶ ጌታቸው ረዳ ኣብ ልዕሊ ሌተናል ጀነራል ታደሰ ወረደ ኣብ ጉዳያት ራያ ብርቱዕ ነቐፌታ ስሚዑ እቲ ቀዳማይ ፕሬዝዳንት ክልል ትግራይ ዝነበረ ሕጂ ድማ አማኻር ሚኒስተር ቀዳማይ ሚኒስተር አብይ አሕመድ ኣብ ጉዳያት ምብራቅ አፍሪካ ዝኾነ አቶ ጌታቸው ረዳ ኣብ ወግዓዊ ናይ ማሕበራዊ መራኸቢ ቢገጹ ኣብ ዘካፈሎ መልእኽቲ ታደሰ ወረደ ራያ ፑንትላንድ ክትኸውን ኣይንፈቅድን ኢና ብምዋል ሰሚዕ ኣለኹ ኢሉ ፌደራላዊ መንግስቲ ሶማል ኣብ ዝርከባ ቀንዲ ግዛኣታት ሓንቲ ዝኾነት ፑንትላንድ ኣብ ሓፈሻዊ ፖለቲካ ምንቅስቃስ እቲ ሃገር ዓብይ ተራ ኣለዋ ኣብታ መጥቃዕቲ አልሻባብ እትናወጥ ሶማል ፑንትላንድ ብተነጻጻሪ ዝተሓተ መጥቃዕቲ ትጉጅለ ዝፍጸማ እያ በዚ ድማ ማእኸላይ መንግስቲ ኣብ ዝፍጸሞም ገለ ተግባራት ኣብ ዝሕልፉ ውሳነታት ናይ ፖለቲከኛታት ፑንትላንድን ኢድ ኣዝዩ ኣገዳሲ እዩ መራሕቲ ፑንትላንድ ዘይፈልጥዎ ወይ ዘይድግፍዎ ውሳነታት ተቐባልነቶም ድኹም ካብ ምዃኑ ብተወሳኺ ኣብ ልዕሊ መንግስቲ ከቢድ ተቃውሞ ይስዕቡ አቶ ጌታቸው ረዳ ነዚ ናይ ፑንትላንድ ኩነታት ምስ ናይ ራያ ህሉ ኩነታት ብምንጻርሎም መልእኽቲ ከፊሉ ፕሬዝዳንት ግዚያዊ ምሕዳር ትኽልል ሌተናል ጀነራል ታደሰ ወረደ ራያ ፑንትላንድ ክትኸውን ኣይንፈቅድን ኢና መዋሉ ሰሚዕ ኣለኹ ኢሉ ኣብ ዝቐረባ እዋን ኣብ ራያ ዝተወሰነ ናይ ምሕዳራዊ ሽምሹር ውሳነ ስዒቡ ሓድሽ ውጥረት ኣብ ሃገር ኣብ ዝነገሰሉ እዋን እዩ ጌታቸው ረዳ ሎሚ ነዚ መልእኽቲ ዘስምዐ ዝሓለፈ ሓምለ 2017 ብኣቆጻጽራ ኢትዮጵያ ነቲ ዞባታት ንዓመታት ዘመሓደሩ ዝነበሩ ሃፍቲ ኪሮስ ፕሬዝዳንትን ታደሰ ወረደን ካብ ስልጣን ክእለዩ ምግባሮም ስዒቡ ኣብቲ ከባቢ ዘይምርጋእ ተፈጢሩ ነይሩ ነቲ ዘይምርጋእ ስዒቡ እቲ ፕሬዝዳንት ምስ መራሕትን ዞባን ተወከልቲ ህዝብን ኣብ ዘካይድዎ ኣኼባ ኣብቲ ዝተፀውዐ ሰላማዊ ሰልፊ ህዝቢ ብገዛ ርእሱ ናይ ምሕዳር መሰሉ ክኽበረሉ ምሕታቱ ይዝከር ቅድሚ ዓመት እውን ውሳነ ሽምሹር ምሕዳር ቅድሚ ምውሳኑ ምስ ሓለፍቲ ሚሊሻታትን ኣብ ዝፈጠረ ወጥሪ ተቃውሞታት ዝወፁ ሰልፈኛታት ብጥይት ተወቂዖም ሂወቶም ብዙሓት ሰባትን ምሕላፉ ይዝከር ኣብ መጀመርያ ናይ ሰሙን እዚ እውን እቲ ናይ ቀደም ምሕዳር ራያ ብደብዳቤ ጀነራል ታደሰ ወረደ ካብ ሓላፍነቱ ምልዓሉ ብሓድሽ ምሕዳር ምትኩን ኣብቲ ከባቢ ሓድሽ ውጥረት አንጊሶሎ እዚ ናይ ውጥረት ሃዋህው ኣብ ዝነገሰሉ እዋን አቶ ጌታቸው ረዳ ሎሚ ኣብ ዘካፍልዎ መልእኽቲ ንጉዳይ ወጥሪ ራያን ኣብ ማእኸላይ ምሕዳር ትግራይን ምስ ሶማል ፑንትላንድን ብምንጻር ዝገለጸ ኮይኑ ኣብዚ መልእኽቲ ኣብ ልዕሊ ሌተናል ጀነራል ታደሰ ወረደ ብርቱዕ ነቐፌታ ኣስሚዑ ንሰሜን ምዕራብ ትግራይ ንዘረፍቲ ኣሕሊፉ ዝሃበን መቐለ ከም ሞቃዲሾ ክትኸውን ዝኣመነን ታደሰ ወረደ ኣብ ትግራይ ዝበለጸ ፈጻጽማ ዘለዎ ዞባ ራያ ከም ሃገሩ ክጠፍእ ኣለዎ ብምባል ውሳነ ኣዘዝቱን ናይቲ ውሳነ ተደሚሩ ብዕሊ ነጊርና ክብል ኣብ ልዕሊ እቲ ፕሬዝዳንት ብርቱዕ ነቐፌታ ኣቕሪቡ ዩክሬን ኣዝዩ ከቢድ ወታደራዊ መጥቃዕቲ ተፈጺምዋ ክልተ ሃገራት ናይቲ ተኽሲ ደው ብምባል ስምዕ ፈራረማ ይኽእላ እየን ኣብ ሓደ ዓይነት ናይ መወዳእታ ስምዕ በፂሐን እየን ተባሂሉ ኣብ ዝተጸበየሉ እዋን ሩስያ ተራእይንቶ ሰሚዖም ብዘይፈልጥ ሰፊሕ መጥቃዕቲ ተቐልቂላ ሲኤንኤንን ቢቢሲን ካልኦት ዓለም ለኻዊ መራኸቢ ብዙሃን ኣብ ዘመሓላልፍዎ ጸብጻባት ከም ዘመልክትዎ እቲ ደብዳብ ዝተፈጸመ ብለይቲ ኮይኑ እቲ ናይ ለይቲ መጥቃዕቲ ሩስያ ሽቶ ዝገበራ ዋና ከተማ ኪየቭ እያ በዚ ድማ ሩስያ ነዚ ሰፊሕ መጥቃዕቲ ንምፍጻም ጀታትን ድሮናትን ከምኡውን ሚሳይላትን ተጠቂማ ሓይልታት ኣየር ዩክሬን ብምጥቃስ እቲ ናይ ሲኤንኤን ጸብጻብ ከም ዘመልክቶ ኣብ ሓንቲ ለይቲ ጥራይ 629 መጥቃዕታትን ኣየር ተፈጺሞም ብተወሳኺ 598 ድሮናት መጥቃዕቲ ፈጺመን 31 ሚሳይላት ድማ ተወንጪፈን ድምር ናይዞም መጥቃዕቲ እዚኣቶም ክሳብ ሕጂ ኣብ ዝጸንሐ ውግእ ሩስያን ዩክሬንን ተራእዩ ዘይፈልጥ እዩ በዚ ድማ ኣብ ሓንቲ ለይቲ ኣብ እዋን ከተማ ዩክሬን ኪየቭ ኣብ ዝተፈጸመ መጥቃዕቲ 18 ሰባት ክቕተሉ እንከለዉ ካብቶም ግዳያት እቲ መጥቃዕቲ ዝኾኑ 4 ህፃናት እዮም ሩስያ ነቲ መጥቃዕቲ ዘካየደቶ ኣብ ልዕሊ ሰላማውያን ሲቪሊያውያንን ዜጋታት ዘይኮኑስ ኣብ ልዕሊ ወታደራዊ ትካላት እዩ ኢላ ከም ቤት ጽሕፈት ሕብረት ኣውሮፓ ዘገልግል ዝነበረ ሓደ ህንፃ ብሪቲቭ ካውንስል እውን ኣብዚ መጥቃዕቲ ሽቶ ኮይኖም ነይሮም በዚ መጥቃዕቲ እዚ ከም ዝዓነው ተነጊሩ ቅድሚ ሰሙናት ፕሬዝዳንት ዶናልድ ትራምፕ ፕሬዝዳንት ቭላድሚር ፑቲንን ኣብ ኣላስካ ተራኺቦም ድሕሪ ምዝታዮም ኣብ መንጎ ዩክሬንን ሩስያን ሰላም ክወርድ ይኽእል እዩ ብዝብል ሰፊሕ ግምት ነይሩ እንተኾነ ግና ኣብ መሬት ዘሎ ኩነታት ክረአ ከሎ ካብዚ ዝተፈለየ እዩ ትራምፕ ሩስያ ናብ ዘተ ሰላም እንተዘይመፅያ ኣብቲ ነዳዲ ኣሽምታ ከም ቻይናን ህንድን ዝኣመሰለ ሃገራት እገዳ ክገብር እየ ክብል ንሩስያ ከፍርሕ እኳ እንተጸንሐ ክሳብ ሕጂ ሩስያ ኣብ ዘለቶ ከም ጸንዐትን እዮም እቶም መጥቃዕታት ካብ ዝኾነ እዋን ንላዕሊ ተጠናኺሮም ዝቐጸሉ ዩክሬን ኣበይቲ እኳ እንተበለት ካብዚ ናብ ዝኸፍአ ዝኸይድ ዘሎ ወታደራዊ መጥቃዕቲ ሩስያ ዘድሕና የለን ንዩክሬን ካብ ሰፊሕ ወታደራዊ መጥቃዕቲ ሩስያ ይከላኸልዋ ዝተባሃሉ ናይ ምዕራባውያን ሃገራት ናይ ሚሳይላት መከላኸሊ ጋሻ ስርዓታት ጸረ ድሮናትን መሳርሕታትን ናይ ኣየር መቃወሚያታትን ከም ዝግባእ ሰሪሖም ንሰማይ ዩክሬን ክቆጻጸሩ ወይ ከኣሉን
ኣብ ናይ መወዳእታ ዜናና ድማ ብናይ ጾታዊ ነውሪ ቪድዮታት ንዓለም ዘገረመ ባልታዛር ተፈሪድዎ ብዝሰረበ ናይ ጾታዊ ቪድዮታት ንብዙሓት መዛረቡ ኮይኑ ጸንሐ ናይ ኢኳቶሪያል ግኒ ቀዳማይ ሰበስልጣን ዝነበረ ባልታዛር ኢባንጊን ኢንጎንጎ ብቤት ፍርዲ ገበነኛ ተባሂሉ ምስ ብዙሓት መሳርሕቲ ጾታዊ ርክብ እናፈጸመ ዘርኢ ቪድዮታት ካብ ቴሌፎናትን ኮምፒውተራትን ናይ ባልታዛር ድሕር ምርካቦም ኣብ ዝሓለፉ ማሕበራዊ መራኸብታት ምዝርግሖም ይዝከር እዞም ጾታዊ ቪድዮታት ልክዕ ከያኸሎም ካብ ምዝርግሖም ሓሊፉ መንግስቲ ሃገር ኢንተርኔት ክቋረጥ ምኽንያት ክሳብ ምዃኑ በፂሖም እዮም ምስ ኣንስቲ ሰበስልጣን እኳ ከይተረፈ ሓዳር ዘመወ ባልታዛር ናብ ጾታዊ ነውሪ ከም ዝኣተወ ድሕር ምንጋሩ መስርሕ ክርክሩ ንኣዋርሕ ቀፂሉ ነይሩ ባልታዛር ኣብ ትሕቲ ቁጥጥር ዝኣተወሉ ዝሓለፈ ዓመት ኣብ ናይ መጀመርያ ወርሒ ጥቅምቲ ፍርቅታት ኮይኑ ሕጂ ናይ መወዳእታ ፍርዲ ረኺቡ እቲ ዝቐረበሉ ክሲ ጾታዊ ነውሪ ጥራይ ዘይኮነስ ገንዘብ ምስራቅ እውን ከም ዝኾነ ቢቢሲ ኣብ ጸብጻቡ መልኪቱ ንሎሚ ሒዝናልኩም ዝመጻና ርእሲ ጉዳያት ኣብ ዛዚምና ኣለና ላይክ ሼር ኮመንት ብምግባር ንቻናልና ደገፍኩም ክትገልጹ ከይትርስዑ እናበልና ምስ ካልኦት ሓበሬታታት ደጊምና ክሳብ ንራኸብ ሰላም ይስምዐና ክንብል ንሰናበተኩም